ከቢድ ገድልን ጽንዓት ዝሓት ዓወት ዝረኸቦ ብርግጽ በዘውፊት ትግሃቱ ከም ዝኾነ ዘጠራጥር ኣይኮነን። ክሳብ ክንደይ ከም ዝሰርሕ ዝረኣየ ሰብ ኣይነበረን። እቲ ስቕታ ዝመልኦ ጻዕርን ተወፋይነትን ነቲ ኣብ ቀረባ እዋን ዝኾነ ይትበር ይቐርጾ ነበረ። ጂሚ ትሕዝቶ ጥራይ ኣይኮነን ዝሰርሕ ነይሩ፣ ህይወት እውን እዩ ዝቕይር ነይሩ። No, Jimmy. Yeah. Oh, should we get all emotional for the video? Oh my God. ኩሉ ታሪኽ ዓወት ካብ ሓደ ቦታ ይጅምር። ጂሚ ዶናልድሰን ሎም ብምስተር ቢስ ዝፍለጥ ክጅምር ከሎ ኣብ ንእሽቶ ክፍሊ ኣብ ንእሽቶ ከተማ ብዓብ ሕልሚ ነይሩ። ጂሚ ካብ ሃብታማት ስድራ ኣይተወልደን። ዘገርም መሳርሒ፣ ዓብ ስቱድዮ ወይ ዓብ ጋንታ ሒዙ ዓበየን። ሓፋር ቆልዓ፣ ንእሽቶ ላፕቶፕ ከምኡውን ናይ ፈጠራውነት ፍቕሪ ጥራይ ነይርዎ። ናጀም ወደይ ክዝክር ከለኹ ብመጀመርያ ናብ እምረይ ዝመፀን ነገር ብዝገጣጠም መጻወቲ ዝተፈላለየ ቅርጽታት ምስራሕ ይፈቱ ነይሩ። ንነገራት ሓያልን ዓሚቕ ስምዒት ነይርዎ ብምባል ወላዲቱ ናይ ወዳ ቁልዕነት ንጋዜጠኛታት ተካፍል። ሓደ ነገር ኣጥቢቅካ ናይ ፍታው ስብእና ነይርኒ፣ ሓደ ነገር እንተፈተዮ ህይወተይ ብጠቕላላ ንዑየ ዝህቦ ክብል ሓደ ግዜ ጂሚ ብዛዕባ ነብሱ ተዛሪቡ ነይሩ። ከቢድ ገድልን ጽንዓት ዝሓት ዓወት ዝረኸቦ ብርግጽ በዘውፊት ትግሃቱ ከም ዝኾነ ዘጠራጥር ኣይኮነን። ኣብ 2012 ኣብ መበል 13 ዓመት ዕድሚኡ ናይ መጀመርያ ቪድዮ ኣብ ዩቱብ ሰቐለ። መን ምዃኑ ዝፈልጦ ሰብ ኣይነበረን፣ ዝጽበዮ ሰቡን ኣይነበረን። ንሱ ግን ቀጸለ። ምኽንያቱ ኣብ ውሽጡ ዝነበረ ነገር ሓደ መዓልቲ ሰባት ክዕዘብን እዮም ዝብል ስምዒት ስለ ዝነበሮ። እዛ እምነት ድማ ህዱእ፣ ዱልዱል፣ ዘይንቕነቕ ቀዳማይ ስጉምቲ ናይታ ጉዕዘያ ነይራ። ጂሚ ወይ ሚስተር ቢስ ብዛዕባ ታሪኹ ክዛረብ ከሎ ከም ዝሎሚ ኸይኮነ ካብ ሓፋር እንዳዕሊ ቃልተ ዝነብር ንዓይ ይገልጸኒ። ብጣዕሚ እየ ሓፋር ነይረ። ሰባት ንገጸይ ንኸይርእይዎ ብቐቢዕ ከምዚ ገይረ ይሽፍኖ ነይረ። ኣሰልጠንተይ ብሕርቃን ቆቢዕ የውፅለይ ከም ዝነበሩ ይዝክር። ኣብ ቅድሚ ሓደ ሰብ ደው ኢለ ክዛረቦ እሞ ፈጺምካ ዘይሕሰብ ነይሩ ብምባል ናይ ንእስነቱ ግዜ ይዝክር። መብዛሕትኦም ፈጠርቲ ትሕዝቶ ንመዘናግዒኦም ቪድዮታቶም ኣብ ዩቱብ ዝሰቕሉ ዝነበሩ። ጂሚ ግን ዝተፈለየ ነገር እዩ ገይሩ። ቪድዮ ጥራይ ኣይሰርሐን፣ ንዩቱብ ዳኣጽንዖ። እንታይ ብሉጽ ቪድዮ ዝገብሮ፣ እንታይ ሰባት ክትውቑ ዝገብሮም፣ እንታይ እቲ ቪድዮ ተዘካሪ ዝገብሮ ክርድኦ ደለየ። ካብ ሰዓታት ናብ መዓልታት፣ ካብ መዓልታት ናብ ኣዋርሕ መጽናዕቲ ቐጸለ። ጂሚ ንዕሩኽቱን ብዛዕባ ርእስታት ታምኔልስ ምዝንታው ዛንታታት ኩሉ ነገር ክትዛረቡ ማልያ ዘይብሉ ሰዓታት ኣሕለፉ። ጂሚ ንዓመታት ተዓዘብቲ ክረክብ ኣይከኣለን። ኣብ ክንዲ ተስፋ ምቑራጽ ግን ዝያዳ ዳ በርቲዑ ሰርሐ። ተስፋ ብዘይ ምቑራጽ በብመዓልቱ ዝዝርግሖም ዝነበረ ቪድዮታት ውሑዳት ሰባት ጥራዮም ዝዕዘብዎ ነይሮም፣ 20 30። ነገር ግን ኣብ ውሽጡ ዝነበረ ሓይሊ የፍቅሮ እየ ስለዚ ኣይገድፎን እየ ዝብል ስብእና ተስፋ ብዘይ ምቑራጽ ንቕድሚት ከም ዝቕጽል ገይርዎ። ሓደ መዓልቲ ፍሉጥ ዩቱበር ክኸውን እየ ዝብል ኣተሓሳስባይ ሕጉስ ኮይና ንቕድሚት ዘቐጽል ነዳዲ ኮይኑ ንኽብል ጂሚ ይዛረብ። ዓወት ትሳሕቲዩ ናብ ተውህቦ ዘለዎም ሰባት ዝመጽእ ዓወት ነቶም ምፍታን ዘየቋርጹ እቶም ዋላ ዝዕዘብ ሰብ ኣብ ዘይብሉ እዋን ኣቓልቦ ዝህቡ እዩ ዝመጽእ። ጂሚ ፍሉጥ ንምዃን ኣይኮነን ነይሩ ጻዕሩ። ናይ ጂሚ ጻዕሪ ምስ ነፍሲ ወከፍ ቪድዮ ከመይ ገይሩ ዝሓሸ ሰብ ይኸውን ይጽዕር ነይሩ። መዓልቲ መዓልቲ ድማ ይለዋመድን ይምሃርን ይመሓየሽን ነበረ። ክሳብ ክንደይ ከም ዝሰርሕ ዝረኣየ ሰብ ኣይነበረን። እቲ ስቕታ ዝመልኦ ጻዕርን ተወፋይነትን ነቲ ኣብ ቀረባ እዋን ዝኾነ ይትበር ይቐርጾ ነበረ። ድሕሪ ናይ ዓመታት ፈተናን ውድቀትን ኩሉ ነገር ተቐየረ። ኣብ 2017 ጂሚ ኣይ ካውንቲንግ ቱ 100,000 ወይ ድማ ብትግርኛ ክትርጎም ከሎ ክሳብ 100,000 ክቖጽር እየ ዝብል ኣርእስቲ ዘለዎ ቪድዮ ሰቐለ። ቀሊል ነይሩ። ንሱ ጥራይ ንልዕሊ 4 ሰዓታት ብተኸታታሊ ካብ 1 ክሳብ 100,000 ይቖጽር። እዚ ነገር እዚ ዘይተለምደን ኣሰልቻውን በንጻሩ ድማ በሊሕ ሓሳብን እዩ ዝነበረ። እዛ ቪድዮ ብሚልዮናት ዝቝጸሩ ተዓዘብቲ ረኸበ። ጂሚ ንመጀመርያ ግዜ ብሓቂ ንሓደ ቪድዮ ዕውት ዝገብሮ እንታይ ምዃኑ ተረድአ። ዝተፈለየ ምዃን፣ ተወፋይነት ዘለዎ ቐጻልነትን ንሰባት ምግራም ብምባል ደምደመ። ብድሕሪኡ ነዊሕ ከይጸንሐ ነቲ ቐመር ደገሞ 100,000 ግዜ ሎጉምፓል እናበለ ን24 ሰዓታት ጸንሐ። ሰባት ንኻልኦት ክጥምቱ ይከኣሉ። ሚስተር ቢስ ናቱ ኒች ረኺቡ ነበረ። ካልእ ሰብ ክገብሮ ዘይደፈረ ምግባር። ጂሚ ንመጀመርያ ግዜ ብሓቂ ንሓደ ቪድዮ ዕውት ዝገብሮ እንታይ ምዃኑ ተረድአ። ዝተፈለየ ምዃን፣ ተወፋይነት ዘለዎ ቐጻልነትን ንሰባት ምግራም ብምባል ደምደመ። ጂሚ ዝኑ ኣብ ክንድን ርእሱ ዝጥቀመሉ ዘይትጽቢታዊ ነገር ዳኣ ገበረ። ገንዘብ ክህብ ጀሚሩ፣ ኣዝዩ ብዙሕ ገንዘብ። ነቶም ፒሳ ዘባጣጽሑ ሰባት $10 ቲፕ ሂቡ። ኣብ ጽርግያን ዝነብሩ ዘይፈልጦም ሰባት ድማ ጥረ ገንዘብ ይዕድል ነበረ። ነፍሲ ወከፍ ዝረኸቦ $1 ናብታ ትቕጽል ቪድዮ ውዕሎ ነበረ። እቲ ዝቕጽል ቪድዮታቱ ድማ ዝለዓለ ተዓዘብቲ እንዳረኸበ መጸ። ጂሚ ትሕዝቶ ጥራይ ኣይኮነን ዝሰርሕ ነይሩ፣ ህይወት እውን እዩ ዝቕይር ነይሩ። ነዊሕ ከይጸንሐ ድማ ትካላት ከዝተብህልሉ ጀመሩ። ካብ ሓደ ትካል ሓደ ሰብ ብምድዋል $5,000 ክንበካ ትካል ናብ ቻነል ካላልየልና ክብል ተወከሶ።
እዚ ንጅሚ ዘሰንብድ ነይሩ። ጂሚ ዝገበሮ ነገር ግን ዝያዳ ገራሚ ነበረ። ናብ ኣዲኡ ቴሌፎን ብምድዋል ማም ሎም እንታይ ከም ዘጋጠመኒ ትፈልጢ? ሓደ በዓል ትካሎም ንኸዋዓውዓሎም $5,000 ክንከፍለካ ኢልኒ። ኣዲኡ ብሓጎስ $5,000 ዘይእምን እዩ። ሓጎሳ ገሊጻ ከይወደአት ዘሰንብድ ነገራ እምቢ ኢለዮም እንታይ? ስለምንታይ? ብምባል ብስምባዳ ሓተተቶ። $5,000 ኣይሰርሕን $10,000 ግበርለ ኢለዮም። ብድሕሪኡ ኩሉ እቲ ገንዘብ ነቶም ኣብ ጎደና ዝነብሩ ሰባት እንዳሃብክዎም ቪድዮ ክሰርሓለ ብምባል ነቲ ትካል መልሲ ከም ዝሃቦ ነዲኡ ነገራ። እቲ ትካል ድማ በዚ ነገር ተሰማምዐ። ከም ቃሉ ድማ ንሓደ ብጎደና ዝነብር ሰብኣይ እንዳሃቦ ቪድዮ ሰረሐ። እምበኣርከስ እዛ ቪድዮ እዚኣ ነይራ ብገንዘብ ከም ዝዕለቕለቕ ዝገበረቶ። ካብ ናይ ዩቱብ መዋዓውዒ ዝረኽቦ ኩሉ ገንዘብ ኣብ ዝቕፅል ቪድዮ ንዝተሸገሩ ክሕግዘሉ ወሰነ። ናብኡ ንምውዕዋዕ ዝመፁ ትካላት ድማ ብሓንቲ ወንጭፍ 2 ዕፍ ከም ዝበሃል ብተዘዋዋሪ መንገዲ ሰብ ይሕግዙ ከም ዘለዉ ስለ ዝፈልጡ ክውሕ ዝጀመሩ። ጂሚ ድማ ይኽፈል ንሰባት እንዳሃበ ቪድዮ ይዝርግሕ። ብዙሓት ሰባት ድማ ይዕዘብዎ። እቲ መስርሕ ቀፂሉ ኣብ ሓንቲ ቪድዮ ናብ ኣዲኡ እንዳኸደ ይርአ። ዓርኩ ድማ ይቐርጾ። ነዲኡ ሓንቲ ንእሽተይ ወረቐት ክህባ ይርአ። ቸኪ ነይሩ። እዚ ናይ ገዛ ክዕዳ ንኽትከፍሉ $100,000 ብምባል ኣበሰራ። ወላዲቱ ንምእማኑ ተሸገረት። ንሱ ግን ሓቂ ከም ዝኾነ ደጋጊሙ ገለጸላ። No, Jimmy. Yeah. Oh, should we get all emotional for the video? Oh my God. Yes. This is good YouTube. Yes, we need a thumbnail. ናይ ሓደ ሱፐርማርኬት ኩሉ ንብረት ብምግዛእ ሓገዝ ክሳብ ምሃብ፣ ኣብ መንገዲ ንዝረኸቦም ሰባት ካርዲ ብምሃብ ዝደለይዎ ክገዝኡ ክሳብ ምግባር፣ ናይ ዓለም ዝዓበየ ጫማ ብምግባር ክሳብ ማራቶን ምውድዳር ዝኣመሰሉ ብሚልዮናት ዝቑፀሩ ተኸታተልቲ ዝረኸቡ ቪድዮታት ክሰርሕ በቂዑ። ተዓዘብቲ እንዳበዝሑ ምስ ከዱ ህርፋኑ እንዳዓበየ ኸደ። ሚስተር ቢስት ናይ ምፍራይ ኢምፓየር ወይ ድማ ንግስነት ሃኒፁ እዩ። ሙሉእ ስቱድዮ፣ ዓቢ ጋንታ፣ ከምኡውን ብዙሓት ቻነላት ብዝተፈላለዩ ቋንቋታት። ብተወሳኺ ድማ ቢስት በርገር ቨርቹዋል ሬስቶራንት፣ እዚ ማለት ምስ ትካላት ብምውዕዓል ብናቱ ስም በርገር ይሸጣ ማለት እዩ። ብተወሳኺ ድማ ፊስተብልስ ኣብ 2022 ጀመሮ ቸኮሌትን ምስኡ ዝተሓሓዝ ነገራትን ዘፍሪ ትካል ኣለዎ። ሚስተር ቢስት እቲ ዝሕበነሉ ፕሮጀክት ግን ቢስት ፊላንትሮፒ ወይ ድማ ናይ ግብረ ሰናይ ትካል እዩ። ሙሉእ ብምሉእ ንመኽሰብ ዘይሰርሕ ትካል ኮይኑ 100% ካብ ኣታዊታት መውዓውዒ ናብ ግብረ ሰናይ ዝኸይድ። ናይ ሚስተር ቢስት ሕልሚ ካብ ንእሽተይ መደቀሲ ክፍሊ ጀመረ ናብ ዓለም ለኻዊ ምንቅስቓስ ኮይኑ ንረኽቦ። ኣብ 2021 ሚስተር ቢስት ነቲ ዘይከኣል ዝመስል ነገር ክውን ገበሮ። ንሱ ንስኩዌድ ጌም ዳግማይ ፈጢርዎ ምስ 456 ተወዳደርትን 456 ሽልማትን። እዚ ቪድዮ እዚ ኣብ ታሪክ ዩቱብ ሓደ ካብቶም ብዝሒ ዝተረኣዩ ቪድዮታት ክኸውን በቂዑ። ኪኖ ቁፅሪ ግን ንናይ ፈጠርቲ ተሓሳስባ ቀይሩ። ጂሚ ዓወት ዕድል ዘይኮነ ጻዕሪ ፈጠራን ሕያውነትን ምዃኑ መስኪሩ። ንኣዛናቱ ኣዛንታ ምፍራይን ጽልዋ ማሕበረሰብን ሓድሽ ደረጃ ቀሚጡ። ሎሚ ሚስተር ቢስት ዩቱበር ጥራይ ኣይኮነን፣ ምንቅስቓስ እዩ። ኣማኢት ሚልዮናት ተኸታተልትን ቢልዮናት ዝተረኣዩ ቪድዮታትን ዘለዎ ኮይኑ ንቐጻሊ ወለዶ ኣብ ምፍጣር ትሕዝቶ ዓብ ጽልዋ ገይሩ እዩ። ካብ ወላ ሓደ ዘይነበሮ ወዲ 13 ዓመት ቆልዓ ክሳብ ሓደ ካብቶም ኣብዛ ፕላኔት ዘለዎ ኣዝዮም ለጋሳትን ኣዘናጋዕትን ክኸውን በቂዑ። እዚ ዛንታ ሚስተር ቢስት እዩ። እቲ ንዩቱብ ናብ ሓይልን ጽቡቕ ዝቐየረ ሰብኣይ። እዚ ኩሉ ዓወት ካበይ ጀሚሩ? ካብ ሓደ ወዲ 13 ዓመት ተስፋ ዘይምቑራጽ ጽንዓት፣ ውሳነ፣ ጻዕርን ቆራጽነትን ንዓወቱ ክውን ገይርዎ።